سلام تعنا بلي ناين أصدق عديت المع يوتيوب شانل تخاطلتي عميقا نخاتهم سلام دخاتهم دحنا دخاتهم أنا سلامي እግዚአብሔር ይመስገን ፈጣርት መስገን ይሁን ሰላሜ ناصدق عديت المع يوتيوب شانل هم تتفولطዎ ናይ ከባብና ታሪኽ ባህሊ ልምዲ ሃይማኖት ጀግንነትን ካልኦት ታሪኻትን ብዝምልከት ከተፈላለዩ ምድላዋት ኣብ ምቕራብ ይድፍለጥ ስለዚ ካብቶም ቅድሚ ሕዚ ላቀረብኩልኩም ነበርኩ ናይ ጀጋኑ ሓፀርቲ ህይወት ታሪኻት ዝቐፀለ ናይ ሓደ ጀግና ተጋዳላይ ህይወት ታሪኽ ካቀርበልኩም እየ ናፀጋ ዓደይት ልማዕ ዩቲዩብ ቻናል أولا ديخونكم نقصق عديت المع يوتيوب شانل ويم نقصق ديفلوبستي بدولاتكم سبسكرايب جوارو لايك شير جوارو كومنت رصحفو اي خفلي سلازي دز شانل زي نايكم مخانو امنكم تخاتاتلو دول ملختي نام حلالفو قطا لابنا لمعنتي مدلاوي كحلف نقصق عديت المع يوتيوب شانل او ناي لما انت مدلاو حصير هيوت تاريخ جگنا تگدالاي كحساي جبره كقرولكم يو جگنا تگدالاي كحساي جبره ادهنا اب كلل تግራይ زوا دبو وردا نقصقه ጣብያ ዱም ካባብኡ አይተ ገብረ አድህና ካዋደኡ ወይዘሮ ኪሮስ ደስታ ብዕለት 05 08 1988 ዓመተ ምህረት ተወሊዱ ጀግና ተጋዳላይ ካሕሳይ ገብረ አድህና በህፃንነቱ ልክዕ ከምቲ ኣብ ከባቢታት ራያን ዘሎ ወዲ ገባር ምራኹት ለሓለ ኣባግዕ ለሓለ ኣጣል ለሓለ ከፍቲ ለሓለ ገራሁ ለሓለ ዳዓበ ጥንኩርን ሙኡዝዝን ቆልዓ እዩ ነይሩ እዚ መሪር ተጋዳላይ እዚ ዕድመኡ ንኣቅመ ዓዳም ምስ በፅሐ ኣቦኡን ኣብዚ ዓበየ ደረጃ ክበፅሐልና ይወድና እናበሉ እናተፀበዩ እናሃለዉ ብ2013 ጥቅምቲ 24 ኣብ መላእ ትግራይ ተኸሲቱ ብዝነበረ ፅንተታዊ ኩናት ኣነ ብህይወት እናሃለኹ ኣደዋይ ኣይትድፈሪ ኣነ ብህይወት እናሃለኹ ኣቦይ ኣይሕረድን ኣነ ብህይወት እናሃለኹ ንብረት ህዝቢ ትግራይ ኣይዝረፍን መሬት ህዝቢ ትግራይ ኣይቁረስን ግራት ህዝቢ ትግራይ ብባዕዳውያን ኣይሕረስን ኢሉ ናብ በረኻ ወሪዱ በረኻ ዘረደሉ ዕለት ድማ ጉንበት 23 2013 ዓም ሚሻም ኣብ ዝበሃል ወታደራዊ መሰልጠኒ ብቑዕ ዝኾነ ናይ ውትድርና ስልጠና ምስ ወሰደ ኣብ ኣርሚ 22 ኮር 2 ሬጅመንት 5 ምድብ እግረኛ ብሬት ተኳሽ ምድብ እግረኛ ምድብ ስራሕ ብሬን ተኳሽ ኮይኑ ኣብ ኩናት ተፀንበረ እዚ ጀግና ተጋዳላይ ውላድቶም ጀጋኑ ነቕሰጎቶት ድኾነ በዓል መሪር ሓሞት ተጋዳላይ ካብተን ኣብ
ግንባር ተጸንበረን ለን ደቂቃታት ጀሚሩ ህይወቱ ክሳብ ዝሓልፍ ወይ ድማ ንሰላ ህዝቢ ትግራይ ምእንተ ህዝቢ ትግራይ ኢሉ ክቡር መስዋዕቲ ክሳብ ዝኸፍል ኣብ ዝተፈላለዩ ግንባራት ትግራይን ኣምሓራን ተሰሊፉ ብሚልዮናት ዝቁጸሩ መስተንክራዊ ጀግንነታት ዝፈጸመ ጀግና እዩ ነይሩ። ጀግና ተጋዳላይ ካሕሳይ ገብረ ኣድሃና ዝተሳተፈሎም ዓውደ ግንባራት ወይ ድማ ዓውደ ውግኣት ድማ ቆቦ፣ ጎብዬ፣ ሰቆጣ፣ ካሳጊስታ፣ ሓራ፣ ጭፍራ፣ ሚሌ፣ ዶረግብር ወዘተ ዝተዋግአ እንትኸውን ኣብዞም ከባቢታት እዚኦም ዝነበሩ በላዕቲ ሰብ በላዕቲ ተጋሩን ኣጽነቲ ተጋሩ ዝነበሩ ባዕዳውያን ጸላእቲ ብምሉኦም ባካፋ ጀግንነት ጥርግርግ ኣቢሉ ሓራ መሬት ትግራይ ዘበሰረ ናጽነት ተጋሩን ትግራይን ንዓለም ዝመስከረ ርእሳ ኣድኒና ትበኪ ዝነበረት ኣዶ ትግራይ ቅንዕ ኣቢሉ ኣለኹልኺ ኣደዋይ ኢሉ ናደዋኡ ብኽያት ዝሓበሰ ጀግና ሙሉእ ጀግና ወድቶም ጀግኖቶት ነቕሰገቶት ወድቶም ጀጋኑ ሰብስረ ዝኾኑ ምኳሓት ነቕሰገቶት እዩ ነይሩ። መቸስ ተጋዳላይ መቸስ ጀግና ታሪኽ ይሰርሕ እምበር ኣይነብረን ከም ዝበልዎ ጀጋኑ ኣቦታትና እዚ ጀግና ተጋዳላይ ካብቲ ኣብ ላዕሊ ዝገለጽኽዎ በረኻ ዝወፅሉ ዕለት ጀሚሩ ክሳብ መወዳእታ 11/03/2014 ዓመተ ምህረት ኣብ ኩለን ዓውደ ውግኣት ትግራይን ኣምሓራን ሰፋሕቲ ውግኣት ኣካይዱ ሚልዮናት ታሪኻዊ ጀግንነታት ዝፈጸመን ሚልዮናት ተጋሩ ብዓጽምተ ደሙ ዘድሓነን ጀግና እንትኸውን ብዕለት 12/03/2014 ዓም ኣብ ግንባር ጭፍራ ኣብ ዝነበረ ጽዑጽዕ ኩናት ሚልዮን ታሪኻዊ ጀግንነት ፈጺሙ ንኹሎም ጸላእትና ደኳዕኳዕ ምሰበለ በሃንደበት ካብ ጸላኢ ብዝተተኮሰ ጥይት ነታ ምእንተ ህዝቢ ትግራይ ኢሉ ንህዝቡ ከወፍያ በረኻ ዝወፀ ክብርቲ ህይወቱ ለጊሱ ክቡር መስዋዕቲ ከፊሉ ኣሎ። ጽንዓት ንስድራ ስውእ ተጋዳላይ ካሕሳይ ገብረ ኣድህናን ንመላእ ህዝቢ ነቕሰገን ንመላእ ህዝቢ ትግራይን ብጾቱን ፈተውቱን ይኹን ነቕሰጋ ዓደይ ትልማዕ ዩቲዩብ ቻናል ነዚ ናይዚ ጀግና እዚ ታሪኽን ዛንታን ብሓፂሩ ኣቕሪብልኩም ኣሎ። ስለ ሰማዕኹን ብጣዕሚ ደመስግን። ብሩክ መዓልቲ ሰናይ ንህዝቢ ትግራይ ዓወትን ሓፋሽ ኣቕራቢ ደሳለኝ ካሳሁን ወዲ ገደፈና